كنت لو مساكم زلخو حاولكم قريه الزنري إذن نمبر أما البيزمنت راحت كوينو قال كافت راحت سرعي بيزمنت خنول كلنا دما زتودع كخوني خيلي زي تودع ونالو ምናልባት ካልእ ሸር ዝገበርክዎ ነይሩ እዚ ተዳሊ ፍሬም ተሰሪሕዎ ነፃ ቦታ ዝነበረ ክልተ ቤድሩምን ሓደ ሳሎን ክሽነ ባዝሩምን ተሰሪሕዎ ዳርጋ ናብ አፓርትመንት ደንበሎ ናብ ከምኡ ሰሪሉ ማለት እዩ ሶ እዚ ኣብ ላዕሊ ዝረአየና ዘሎ ኢንሱሌሽን ማለት እዩ ኢንሱሌሽን ማለት ከዓ ንሙቐት ንዛሕሊ ከምኡ ድምፂ ኣብ እዋን ሓደጋ እውን ካብ ሓዊ እውን ንምድንኳይ ክጠቅም ዝኽእል እዩ ማለት እዩ ሶ እዚ እንታይ ይገብር ኣለኹ ኢንሱሌሽን ኩሉ ፍሬሚንግ ተዳልዩ እቲ ስራሕ ተሰሪሑ ኣብ ናይ ድራይዎል በፂሐ ኣለኹ ማለት እዩ ድራይዎል ክንብል ከለና ኸ ዝተፈላለየ ሳይዝ ኣለዎ ከምኡ ድማ እቲ ዓይነታት እውን ይፈላለዩ ማለት እዩ ምናልባት ኣብዚ ዝጥቀመሉ መሳርሒ እንሄራሉ ሊፍተር እያ ሊፍተር ከዓ ዝኾነ ድራይዎል ኣብ ሲሊንግ ስራሕ ገለ ከለኹ ዝጥቀመሉ ማለት እዩ سلام كان سخوان كناس
two side windows. That's area. So again, click the side window. والنهار نلقيها عفوا ذلك ما معلش two sides. حبيبي شركة ولا تجبره أنا كل دوري كذا بزخنه ፈተንታይ ላይ ኣትዮ ዘለኹ ደቂ ዓበይቲ ከም እትሪእዎ ዘለኹም እዚ ኣብ ናይ መእተዊ ብደገ ክኸውን ከሎ እዚ ሳሎን ክኸውን እዩ በዚ ክሽነ ንእሽተይ ክሽነ ክትከውን እያ መብራህቲ ኦልሬዲ ክስታይ ስለ ዘይገበርክዎ ዘለኹ ግን እዚ እውን ሆልወይ ናብቲ መእተዊ ገዛ እዩ ክኸውን ኣብዚ ባዝሩም ሰሪሐሉ ኣለኹ ካብቲ ስካላ ዝወርድ እዩ ሶሪ بعدي بسفيح وخفتنا كنا زين ما فتنت حجي كسر قبل الله ما نتي